خيدي صباح من داكير الكزي ودايك ولا أنا مين روزاريو my bestie your bestie سلام شكوريناتات كميك أنيكم دحندي خميت فاميلي نحنا دحانينا أملاخ مسكن بتعمل تبقى لنا أنتي محدشين مجمع جزا فيديو تريواز لهم وقعب دحان متاهم إذا جزانا فقريتي بتبهال يا وعلنا إنا شير نقبل الله بصح فلوق سالكم تمليسكم رأيو حتير كوكين نقبل نايت عنا دبلنا يوم مقبي سكين كير نايت صغر تريتمنت بصح مجم طعموكم يسألونيهم ስለዚ ሳብስክራይብ ምግባር ፋሚሊ ሆኖ እቲዮም ናይ ኩሉ ግዜ ሳፖርት ዝገብሩኒ ፋሚሊ ናይ ዩቲዩብ ካኒ ክብረት ይሃበለይ ንዓኹም ከም ትኩሉ ግዜ ዝብለኩም ቃላት የብለይን እትናትኩም ሳፖርት ብጣዕሚ ከማላለስ ካልእ ቪድዮ ክሰርሕ ዝገብረኒ ማለት እዩ ይኣነየለይ እቲዮም ሳብስክራይብ ከይገበርኩም ትርእይዎ ከዓ ሳብስክራይብ ምግባር ኣይትረስዕዎ ምክንያት መብዛሕትኩም ሳብስክራይብ ከይገበርኩም ትርእይዎ ነዚ ቪድዮታት ግን እቲ ምርኣይ እቲ ላይክ ከዓ እቲ ሳብስክራይብ እቲ ላይክ ምግባር ከኣኒ ኣይትረስዕዎሽ ኮይናታት ያ ሎማዓንቲ ከም ስሪዎ እንታይ ዓይነት ቪድዮ እሕዘልኩም መፅእ ዘለኹ ብዙሕ ግዜ ተሓታኒ ኢኽን ኩላትኩም ብሓፈሻ ናይ ቆልዑ ኣብ ገዛ ክንገብረሎም ንኽእል ኣክቲቪቲ ሼር ግበረልና ገለ ትብላኒ ኢኽን ኣብቲ ቭሎግ ገለ ስለትሪኦ ማለት እዩ ሮዛሪዮ ዝገብሩ ኣክቲቪቲ ሶ ቅድሚ ሕጂ እታ ቪድዮ ኣብ ታሕቲ ኣብ ቀዳማይ ኮመንት ወላ ፒን ክገብረልክን እየ ካበይ ከም ዝገዝኦ ብምሉኡ ዝንጥቀመሉ ዘለና ሕጂ ካበይ ከም ዝገዛእኽዎ ብቭሎግ መልክዕ ሰሪሐልክን ኣለኹ ግን ብድሕሪኡ ሓደ ክልተ ቪድዮ ስለ ደውረድኩ ከይትስእና ኣመታን ኣብዚ ኮመንት ኣብ ቁፅሪ ሓደ ፒን ክገብረልኩም እየ ማለት እዩ ብኣ ተጀሚርኩም ከዓ ዝበለፀ እቶም ደይረኣኹም ሓደሽቲ ማለት እዩ ተዘይኮይኑ ግን እዚኣ ፓርቱቱ ናይታ ቅድሚ ሕጂ ዘውረድኳ ቪድዮ ማለት እዩ ከመይ ጌርና ከም ንጥቀመሉ ከዓ ከሪአኩም ካበይ ከም ንገዝኦ ግን ኦሬዲ ቪድዮ ሰሪሕ ኣለኹ ማለት እዩ ሶ ያ እዚ እቲ ዕንቁታት እዩ እቲ ዕንቂ ክንገዝኦ ከለና ኣነ ዛ ዓባይ ፓኬት ስለ ዝገዛእኽዋ ኣብ ኩሉ ዝዘርእየኩም ዘለኹ ኣብ ውሽጣ ዝፀንሐ እዩ ማለት እዩ እትሪኦ ዘለኹም በብቅርፁ ማለት ዝደለይዎ ዓይነት ልቢ ተደልዮም ልቢ ከልቢ ተደልዮም ከልቢ ብዙሕ ዓይነት ባምቡላታት ተደልዮም ባምቡላታት ደስ ዝበሎም ቅርፅታት እዩ ማለት እዩ ስእልታት ብድሕሪኡ ከም ስሪእዎ ዘለኹም እንዳገበሩ ንኣብነት እዚ ሕጂ ቴዲ ቤር ኣለዎ ንበይኑ ኣሎ ልቢ እንዳሕደልዮም ሕጂ ናይ ልቢ ቅርፂ ዘለዋላ ብታሕቲ ገይሮም የብልዋ ማለት እዩ ብሓንሳብ ኮይና ክንሰርሕ ኢና ክትሪእዎ ኢኹም ብጣዕሚ ቢዚ ዝገብሮም ንደቅና እንደገና እቲ ናቶም ዓቕሊ ብፍላይ ዓቕሊ ደይብሎም ቆልዑት እንድሕር ኮይኖም ብጣዕሚ ብከምኡ ንሽገርቲ ኮይና ዓቕሊ ክገብሩ እቲ ምሻሎ ከመይ ጌራ ኣብ ሓደ ነገርሲ ከመይ ጌሮም ኮንሰንትሬት ይገብሩ ይሕግዞም እዩ ማለት እዩ ብዓብኡ ከዓኒ ስማርት እዩ ዝገብሮም ሕጂ እዚ ትሪኦ ዘለኹም እዚ ንኣሽቱ ማንጢግ ዓይነት እዩ ክንጥንቀቕ ኣለና ብዙሓት ጥቃጥቃ ዕድሞኦም እንድሕር ሃልዮምና ኣብ ኣፎም ገለ ከየትዎ ብጣዕሚ ተጠንቂቕና ኢና ኩሉ ግዜ መፃወቲ ክንገዝኣሎም ከልና በብዕድሞኦም ክንገዝኣሎም ኣለና እንድሕር ናይ 2-3 ዓመት ፍልይ ዘለዎም እንተሃልዮምና ግን ከምዚ ክገብሩ ከለዉ ምስኦም ኮፍ ክንብል ኣለና ወይ ነቶም ህፃውንቲ ክንኣልየሎም ኣለና ማለት እዩ ወይ ኣብ ፍንጭኦም ወይ ኣብ እዝኖም ወይ ከዓኒ ከይበልዕዎ ስለዚ ግድን ምጥንቃቕ የድልየና እዩ ጋይስ ኣብዚ ሮዛሪዮ ሰው ንበይኑ ስለ ድኾነ ወላ ሓደ ሽግር የብሉን እምበረይ ብዙሓት ቆልዑ ትኾንክን ብጣዕሚ ክትጥንቀቕ ኣለክን ምክንያቱ ደቅና ዝኾነ ነገር ኣብ እዝንኻ ኣብ ፍንጫኻ ምእታው ንፉዓት ስለ ዝኾኑ ኣነስ ደይርስዖ ክገርመኩም ሲ ኣብ ኤርትራ ከለና ከምኡ ኣጋጢምና ነይሩና ንእሽተይ ሓወይ ማለት እዩ ሕጅስ ብጣዕሚ ናይ ከምኡ ትራውማ ኣለኒ ንዓይ ከፍርሓኒ ማለት ብጣዕሚ ሕጅስ ብጣዕሚ ክንጥንቀቕ ኣለና ህብለኩም ኢለ ጋይስ ያ ተዘይኮይኑ ግን ብጣዕሚ ጠቃሚ እዩ እዚ ሕጂ ዝሰርሖ ዘሎ እዚ ናይ ክሳድ ናይ ኢድ በዚ ማንጢግ እንዳገበረ በዚአን ደቂቕ ትሪኦ እንደለኹን ሕብራዊ ብዙሕ ዓይነት ሕብሪ ዘለዎን ከምዚኣ እንዳገበረ ከምቲ መጀመርያ መእተው ዝገበርኩ ናይ ክሳድ ሰሪሕለይ ንዓይ ንዕኡ ናይ ኢድ ጋሻ ገለ ተመፂና ናይ ኢድ ጊፍቲ ይሰርሓሎም ናይ ክሳድ ገለ ምሽ ኣሎ ብጣዕሚ በቃ ክሪኤቲቭ እዩ ዝገብሮም ብዙሕ ዓይነት ክገብሩ ይኽእሉ እዮም ብዙሕ ዓይነት መፃወቲ ናይ ቆልዑ ከዓ ዘሎ ካብ ስክሪን ናፃ ክገብሮም ዝኽእል ብፍላይ ኣይፓድ ገለ ጀመሩ ተኮይኖም ወላ እውን ንኸቋርፅዎ እንድሕር ቴሌፎን ብብዝሒ ሃባና ኢሎም ደሸግሩኹም ገለ ተኮይኖም ካልእ ኣክቲቪቲ ክንልምዶም ንኽእል ኢና ካብ ምንባብ ወፃኢ ማለት እዩ
ብዙሕ ዓይነት ኣሎ ካልእ ዓይነት እውን ኣሎ እዚኣ ፓርትቱ እንዲያ ፓርት ስሩ እውን ከምፃልክኒ ምክንያቱ ኩሉ እንድሕር ብሓንሳብ ገይረዮ ማራኸ ይሰልቸወኩም እዚኣ ናይ 15 ደቂቃ ቪድዮ ገይረ ኣለኹም መታን ኩላ ክትርእይዋ ማለት እዩ ደቅኹም ከዓ ክርእይዎ ከለዉ ደስ ክብሎም እዩ ዝሪኦም ከዓ ግዝኡልና ክብላኹም እዮም ፍሉጥ እዩ ሕሱር እዩ ካብ ዝኾነ እዩ ከዓ ዝርከብ ከዓ ማለት እዩ ኣብዚ ከዓ ንዓይላም ደንላ ኣነ ሰሪሐ ይፈልጥኒ ሓቂ ዘርባ እዚ ፕላስቲክ ሰሮ ዛሬ የርእየኒ ነይሩ ሕሱር እዩ ካብለካ ሓሲብ ቀሊል እዩ ብጣዕሚ ቀሊል እዩ ምስኦም ኮይና ንሕና ንባዕልና ኣክቲቪቲ ክንገብር ይሕግዘና እዩ ኣነ ናይ ኢድ ሰሪሐሉ ሮዛርዮ ስኻ ናይ ክሳድ ሰሪሕለይ ያ ሓደ ዓይነት ሕብሪ ክኸውን ከሎ ከዓ ሞር ይፅብቕ መስለን እንተዘይተጋገየ ምክንያቱ ሮዛርዮ ቅድሚ ሕጂ ብሓንቲ ዓይነት ሕብሪ እዩ ኣብቲ መውዓሊ እዩ ሰሪሑ ድመፅእ ባዳማይ ግን ክገዝእ ከለኹስ ዝተፈላለየ ሕብሪ እዚኣ እየ ዝደሊሉ ብኸምኡ ገዚእሉ ኣብዚ ኣብ ቪድዮ ክትሪኦ ከለኻስ ሞር ክስታይ ኮይኑ ኣይረኣይን እዩ ምክንያቱ ዝተፈላለየ ሕብሪ ስለ ዝኾነ እምበር ብጣዕሚ ክፅብቕ መዓት እዩ ጋይስ عنق هنسرحنا مالتي عنق خاني إذا مجمرة خفيفة زتخوا كم أن 4-5 دينار كم مجمرة بقرب يخفتلو نيرة مالتي سو تزبز حبري مريض ودرجة ودي ويحجي مار كم زحوس وعس حبري يو تعرف زلوا روزاريو تسألي من سعدان دينات فابوريت حبري حجي نسو كستاجر ويو زي أريدس سريح اللي سريح ودي ويسو بس عينة حبري تعرف زلهم سريو زلهم سو يعني ناتنا مريضنا مجموعة تيدي بيرك سرح اللومي لونيرو تيدي بيرك سرح اللومي زخر يومي قال له جن عابيو فيديو يملس لزنور كأنها نست بل سرح اللومي قال له دحر خندي لما أنا متشم نابكو خبأتيو أنا خالب بي مالتيو زعل بن عقمي سرح لكم دلخو جايز أنا لب سرح لكم رزاري خا كو خبي سرح لكم الله سو يا أبزي أغلطف عبيلي لهم بر حسيبكم وريهم إذا نايعونك أسرع بالتعمي الجزيز والسر تصبوا نجاروناتو مالتيو جزيز والسر لك حمز بازل سرح خلاص حلا في فيديو در أخوهم بازل حجي ككم عقانون دي ككم عدمون ككم عقانو ككم عبيتون ديو سو نحمش ميت اللون أي شحلو ناكل تميت اللون أي حمسة لو ككم عدم مالتي نايتهم قلعت إذا عنكو هانيكم مالتي ندحر نسبلت كوينا نسبلك زي والسر عابي زي أنا عبن ساكين دي خنصرحات خوينا نزارب بخنصرحات خوينا تزوست لنا قزي خاء يفل على مالتي سو فلاينا عنا نعبيت قرب قزي خوست لنا خلقون قجف سبالس اللي دخون إيدنا أنلستي أنت عشو مزيدي تتأكيمنا كمزي تعاد الله كمزي ناقرنا تعنق عند آريت سي أكن دبيد كاتل علو قزي خي وست الكاس ريت الله العلاب بالكاس أكن دبيد كاتل علاس باقت العلام مالتي أنا قنسي إني يعني رناتنا كل التنيرو أبي كنزولون دعي تأفي مثلا نسينيو جزء أخون كاسو أنا بزو حج نعم كريكم يلا إنبر روزاري عنق إنها قبر خلا أنا خال أنا جريز قبر سرح لي سرح ولا بطو أخوينا دين عيد سرح إيدي تالين إيدي تسقبر حجي مبزحت إجزي قلعت
احنا ዝገበርና እንደም ክገብሩ ዝደልዩ ጋይስ ብናተይ ተሞክሮ ማለት እዩ ሶ ኣነ ንኣብነት ሕጂ ብሞባይል ገለ ስለ ደይፍቀዶን ሮዛሪዮ ብኣይፓድ ገለ ስለ ደይጀምር ደሎ ኣነ ብሞባይል ገይረ ኤዲት ክገብር ከለኹ ኤዲት ከም ዝገብር ዘለኹ ገለ ብዙሕ ኣይርድኦን ሮዛሪዮ ማለት ወላ ተረዳእኹ ወሲ ቴሌፎን ሕዝ ከም ዘለኹ ጥራሕ እዩ ዝርኢ ሶ ኣነ ንባዕለይ ቴሌፎን እንዳሓዝኩ ንዑ ካልእ ነገር ክገብር ኣለዎ ግድን ሶ ከም በዓል ዑንቂ ገለ ክገብር ከሎ ኣነ ብዙሕ ዝበለ ስራሕ የድህቦ ፈሊጣ ኣነ ኤዲት ክገብር ከለኹ ወይ ብዙሕ ፓዝል ይህቦ ከምዚ ናይ 500 ናይ 600 3-4 ሰዓት ትወስደሉ ማለት እዩ ኣይ ስልችዎን ይበቃ ምሻሎ ለሚድዎ እዩ ኣይ ኖ ከቢድ ኮይኑ ስማዓካ ኸውን መጀመርያ ግዜ ከምዚ ወይ ከምዚ 2-3 ሰዓት ኮፍ ክብል ቆልዓ ሓንቲ ነገር ሒዙ ብዙሓት ቆልዑት ኣየብልዎን እዮም ስለ ደይለመድዎ እዮም ከዓ እምበር ቆልዓ ከም ዘለመድካ እዩ እየ ዝብል ኣነ ከም ናተይ ተሞክሮ ማለት እዩ ሶ ኣነ ኤዲት እናገበርኩ ከለኹ መብዛሕትኡ ግዜ ከምዚ ዓይነት እዩ ዝገብር ወይ ዑንቂ ይሰርሕ ደስ በሎ ቅርፂ ገይሩ ወይ ፓዝል ዝገብር ገለ ሶ እዚ ትናትና ኣክቲቪቲ ሼር ንብለልክን እዩ ኩሉ ግዜ ስለተሓታኒ ሼር ዝብለልክን ዘለኹ ጋይስ እምበር ኩሉ ሰብ ነናቱ መንገዲ ኣለዎ ናይ ውላዶ ክስታይ ምግባር ማለት እዩ ሶ እዚ ናተይ ግን ስለ ኩሉ ግዜ ተሓታኒ ኣብ ኮመንት ብውሽጡ እውን ስለተሓታኒ ክጠቅመክን ኢለ ከዓ ስለዝሓስብ ማለት እዩ ብዙሕ ደይፈልጦ ሰብ ኩሉ ስለዝኽእል ተጠቀማሉ ጋይስ ነዲ ቆልዑት ከዓ ሼር በላሎን ሶ ወላ ንዓና ከማኒ ሓደ ግዜ ከምዚ ስትረስ ገለ ክትከውን ከለኻ ናብ ፎክስ ጌርካ ድስራሕ ነገር ስለ ዝኾነ እቲ ካልእ ሓሳብ ክትርስዖ ይሕግዘካ እዩ ሶ እዚ ንኩሉ ሰብ ክጠቅም ይኽእል እዩ ሞር ከዓ ንቆልዑ ማለት እዩ ያ ከምዛ ዝረኣኸና ሽዑ ኣነ እታ ልበይ ወዲእያ ኣለኹ ደስ ዝበለኒ ሕብሪ መሪፀ ሮዛሪዮ ከዓ ተኸኸቡ ወዲእዋ ኣሎ ሕጂ ከመይ ጌርና ቅርፂ ነውፃ ኣሎ ከዓ ከርእየክኒ ማተይሲ ከመይ ጌርናስ ነላቅቆ ነቲ ዑንቅን ነቲ መሳርሕን ማለት እዩ ፌሮ ንቕርብ ብጣዕሚ ክንጥንቀቕ ኣለና ሓዊ እታ ፌሮ ክስረስን ሓንሳብ ንገድፋ ማለት እዩ ሽዑ ከምዚ ናይ ኬክ ገለምታት ንሰርሓልና ንገብረሉ ወረቐት ንቐርብ ብድሕሮ መጀመርያ ነታ ንብረት ከምዛ ዝረኣኽና ኣብ ባይታ ንገብራ ናብ ከምዚ ጣውላ ነገር ቤትሮ ነገር ክንገብሮ ፅቡቅ እዩ ምክንያቱ ጨርቂ ተጌርና ዮ ብታሕቲ መታን ከይረስን ሶ መጀመርያ ነታ ልቢ ብታሕቲ ጌርና ነታ ወረቐት ከዓ ብላዕሊ ንፂፍና በታ ዝረሰነት ፌሮ ጌርና ነስታርራ ማለት እዩ ሶ ዳይሬክት ከነሳርሮ ይብልናን ጋይስ ምክንያቱ መኺኹ ክቃፀለና እዩ እቲ ፌሮና ከዓ ክባላሾ እዩ ሶ ግድን ዛ ወረቐት ክትህልወና ኣለዋ እዛ ናይ ኬክ ወረቐት ግድን ክትህልወና ኣለዋ ኣገዳሲት እያ ቁርብ እየ ንድዲ ኣብዚ ንእሽተያ እንዲድኒ ሓንሳብ ክነፅንሑ ንኽእል ኢና እንድሕር ረሲኑና ማለት እዩ ያ ብድሕሮ ብሓንቲ ወገና ከምዚኣ ጌርና ያለና ወዲ ኣላ ማለት እዩ ሽዑ ብድሕሮ ከዓ ናይ ሮዛሪዮ ከዓ ንኣሽቱ ስለ ዝኾና እዚአን እምበር ዓብ ተኮይኑ ሓንቲ ንሓንቲ እያ ሕጂ ኣብነት እታ ቴዲ ቤር ወይ ከዓ እታ ካንዲ ጌርና ነርና ተንኸውን ዓብይ ዝበለ ስለ ዝኾነት ብሓንቲ ግዜ ትወፀልና እያ ኣብዚኣ ግን እታ ልብን ተኸኸብን ንእስንእስ ዝበላ ስለ ዝኾና ክልቲአን ብሓንሳብ ክንገብረን ኢና ማለት እዩ ሶ እዚኣ ኣብ ታሕቲ ጌርና ልክዕ ከምቲኣ እቲኣ ዝገበርክዋ ኣብቲኣ ገይረ በታ ድረሰነት ገይረ ፀቕፀቕጥ ከብላ እያ ክትሪእዋ ኢኹም ሶ ንሕና ኖርማል ከምዚ ጌርና ስለነብሎ እምበር ተደሊኹም ከምዚ ጊፍት ገለ ሰርሑልኩም ተደሊኹም ንደቅኹም ወይ ባዕልኹም ገለ ነገር ሰርሑልኩም ተደሊኹም መትሓዚ መፍትሒ ክትገብርዎ ትኽእሉ ኣብ መኪናኹም ክትንጠልጥልዎ ትኽእሉ ቅድሚ ምርሳንኩም ፈትሊ ገለ ትገብርሉ ማለት እዩ ሶ ብጣዕሚ ቀሊል እዩ ጋይስ ደስ እዩ ከዓ ዝብለካ ነዚኦም ቆልዑት ከዓ ብዓብኡ ነቶም ቆልዑት ካብ ስክሪን ናፃን ምግባር እንድዩ ኣዝዩ ክጠቕሞ እዩ ከም ጠቕመኩም ከዓ ርግፀኛ እየ ጋይስ ሸር በልዎ ንብዙሕ ሰብ ክጠቅም ስለ ዝኾነ ያ ብድሕሩ ልክዕ ከምዚ ጌርና ከነውፅኦ ከለና ካራ ነገር ወይ ዝኾነ ብልሕ ዝበለ ነገር ምክንያቱ ብኢድና ክንስሕቦ ከለና ውዑይ ስለ ዝኾነ ከይስበረና ማለት እዩ ከምዚኣ ጌርና ቅርፂ ኣውፂና ያለና ንብለኩም ጋይስ ሽዑ ገለ ነገር ጌርና ፀቐጥ ነብሎ መታን ብሓደ ወገን ንፍሕድ በለ ከይከውን በቃ ነዚኣ ትመስል ነራ ማለት እዩ ሰሎ መዓንቲ ናይ ዑንቅን ናይዚ ፕላስቲክን ከመይ ጌርና ናይ ኢድ ናይ ክሳድ ንሰርሕን እዚ ዑንቂ ከዓ ናይ መፍትሕ መትሓዚ ክኸውን ይኽእል ስኢሎም ንዴኮር ጥራሕ ደስ ክብሎም ኣብ ገዝኦም ክሽርዑ ክኸውን ይኽእል ብዙሕ ነገር ብዓቕን ከዓ ዓብ እውን ክሰርሑ ይኽእሉ እዮም ከም ድሌቶም እዚአን ኣክቲቪቲ እዚአን ከነሪአኩም ኢልና ኢና መፂና ብድሕሪ ሮዛሪዮ ዘሎ ትሪኦ ዘለኹም ከዓ ፑሰሊ ማለት እዩ ቅድሚ ሕጂ ዝሰርሖ ቪድዮ ኣለኩም ሼር ቼክ ግበርዎ ጋይስ ብዝተረፈ ግን ማራኺ ነውሓኩም ናይ ሎማዓንቲ ቪድዮስ ነዚአን ክልቲአን እየን ነይረን ግን ካልእ መፃወቲታት ከዓ ኣሎ ንሱን ሼር ክገብረልኩም እየ ማለት እዩ ንብዙሓት ክጠቅም ዝኽእል ቪድዮ ስለ ዝኾነ ሼር ምግባር ኣይትሕምቑ ያ
كل جزء تقبل لي متبعهم تخلق زي زبلكم يا مسجن ياكم يا أني لي جن كأ تي لايك شير سبسكرايب يلا مقبار عيت حماقو جايز زغنا كسر حالكم تلليو عينت فيديو تهالي خا تصحفوا لي نايقول عجن كالا عينت اكتيفيتي جن سالساي بارت غيره كيد محجت نايجل قال خم يجيكم كم نتقوموا لقال حاتتكم نيركم نساون كسر حالكم كالا خا يا زبق زانا زلو نحنا نتقوموا له ببزحي ابزي فلوجز قال خورد كل خص لتريو او يخم ببزح حتاني تيامت اوت نيرو زاري برينا هابي جزي خاجلت بلاني سو كومنتات غيرك صار حالكني جايز بسترفه جن نايلو معانت فيديو نزيعة تمثل نيرا I hope نقل سبات تقييمات خون نتي بزو حالون ديو حدش كل عاد ولد له ويون حدش نابزع دزمات له انت عينت اكتيفيت تقبر قال لهم زخل دي فلق سب مالتيو ولا نتهم تفولتو خام مزخا خريعات خونوكم سو خمسات تقام فيديو جايز شير مقبار يتحمقيكم نابوزحات ولد خبتصح يا بسترفه أبقى على فيديو رخبنا باي شكريناتات يعني اللي